ሰላም ዝኸበርኩም ተኸታተልቲ ሲኔማ ሰመረ። ኣለኹ ንምክትታልኩም ብኽብሪ ይዕድም። ኣካል ካላንደራዊ ዓመት ሃገራዊ ፌደሬሽን ዞባ ማእከል ዝኾነ ዙር ዞባ ማእከል፣ ሰንበት 12 ጥቅምቲ ኣብ ከባቢ እንዳ ማርያም ዝተኻየደ ውድድር መጋረጅኡ ቀንጢጡ። ኣቐዲሞም ጁኒየር ደቂ ተባዕትዮ 90.3 ኪሎ ሜተር ዝርሕቐት ውድድር ንምሽፋን 99 ተቐዳደምቲ ኣብ መበገሲ መስመር ተረኺቦም። እዞም ተቐዳደምቲ ንውድድሮም ብናህሪ ብምጉዓዝ ኣብ 30.1 ኪሎ ሜተር ኣብ ዝነበረት ቀዳመይቲ ናይ ነጥቢ ቅጽበታዊ ውድድር፣ ሴም ኢዮብ ናይ ጋንታ ኣስቤኮ ንሄርሞን ኢሳቕ ጋንታ ጽንዓትን ሳሙኤል ሓየሎም ጋንታ ኤሪቴልን በሊጹ ኣብ ቅድሚኡ ንዝነበረ 3 ነጥቢ ሓፊሱ። ሄርሞንን ሳሙኤልን ድማ ብቐደም ተኸተል 2ን 1ን ነጥቢ ወሲዶም። ዓባይ ጉጅለ ብሓንሳብ ኣብ ካልኣይቲ ናይ ቅጽበታዊ ውድድር በጺሓ፣ ኤርምያስ ዑቕባይ ኤሪቴል፣ ሄርሞን ኢሳቕ ጽንዓትን ሮቤል ዳዊት ሰምበል ድማ ካብ ቀዳማይ ክሳብ ሳልሳይ ብምእታው ብቐደም ሰዓብ 3፣ 2፣ 1 ነጥቢ ወሲዶም። ኣብ መወዳእታ ኣብ ዘካየድዎ ቅጽበታዊ ውድድር ድማ ተቐዳዳማይ ጋንታ ደቡብ ኢቫን ሮቤል ኣብ ሰዓት 40.2 ኪሎ ሜተር እናረገጸ ንውድድሩ ብ2 ሰዓትን 14 ደቂቕን 37 ካልኢትን ብምዝዛም ዕዉት ቀዳማይ መድረኽ ዙር ዞባ ማእከል ጁኒየር ኮይኑ። ሮቤል ዳዊት ሰምበል፣ ሴም ኢዮብ ኣስቤኮ ድማ ካብ ዕዉት መድረኽ ኢቫን ሮቤል ግዜ ከይከሰሩ ካልኣይን ሳልሳይን ኮይኖም ሕንጻጽ ረጊጾም። መሪሕ ቢተው ኣስቤኮ፣ ማቴዎስ ቴድሮስ ጽንዓት፣ ሜሮን ምስግና ደንደን፣ ቶማስ ኣፈወርቂ ኣስቤኮ፣ ሄርሞን ኢሳቕ ጽንዓት፣ ኣቤል ተኽለ ብውልቂ፣ ኣማኑኤል ርእሶም መደበር ድማ ካብ ራብዓይ ክሳብ 10ይ ንዝነበረ ኮታ ተማቒሎም። ብውሉል ግዜ ኣብ ናይ ጁኒየር ኣባል ጋንታ ደቡብ ኢቫን ሮቤል ብ2 ሰዓትን 14 ደቂቕን 27 ካልኢትን መሪሕነት ዙር ዞባ ማእከል ተረኪቡ። ሮቤል ዳዊት ሰምበል፣ ሴም ኢዮብ ኣስቤኮ ድማ ብሓንቲ ካልኢት ድሒሮም ካልኣይን ሳልሳይን ኮይኖም ይስዕብዎም። ብነጥቢ ኢቫን ሮቤል ብ11 ነጥቢ ቀዳማይ ኮይኑ ይመርሕ ኣሎ። ሴም ኢዮብ ኣስቤኮ ብተመሳሳሊ 11 ነጥቢ ብመዓልቲ ተበሊጹ ካልኣይ፣ ሮቤል ዳዊት ሰምበል ብ10 ነጥቢ ሳልሳይ ተርታ ሒዙ ይስዕቦ። ብጋንታ ኣስቤኮ ብ6 ሰዓትን 43 ደቂቕን 51 ካልኢትን ቀዳመይቲ ኮይና ትመርሕ ኣላ። ክለባት ሰምበል ናይ ውልቂ ተቐዳደምቲ ጽንዓት፣ ደቡብ፣ ኤሪቴል፣ ደንደንን ድማ ብተመሳሳሊ ሰዓት ብመዓልቲ ተበላሊጸን ካብ ካልኣይ ክሳብ ሻውዓይ ተርታ ሒዘን ኣለዋ። ዓበይቲ ደቂ ኣንስትዮ 90.3 ኪሎ ሜተር ዝርሕቐት ውድድር ንምሽፋንን 32 ተቐዳደምቲ ኣብ መበገሲ ቦታ ተረኺበን። ኣብ ቀዳማይ ርብዒ ናይቲ ጸወታ ኣብ ዞባ ማእከል ኣብ ዝካየዱ ውድድራት ዓብላሊት እናኾነት ትመጽእ ዘላ ኣድያም ዳዊት ጋንታ ደንደን መውደቕቲ ኣጋጢምዋ። ንምውዳቕ ኣድያም ዳዊት ዝተዓዘባ ተቐዳደምቲ ሰራይር ሳዋን ዓራግን ድማ ምስ ኣድያም ዝነበረን ፍልልይ ንምግፋሕ ስካቶታት ክገብራ ተራእያ። እታ ዘይትጸዓድ ኣድያም ድማ ካብ ዝወደቐቶ ተንሲኣ ንዓባይ ጉጅለ ንምርካብ ሃደን ተተሓሓዘቶ። ኣብ 30 ኪሎ ሜተር ኣብ ዝነበረት ቀዳመይቲ ናይ ነጥቢ ቅጽበታዊ ውድድር፣ ቅሳነት ወልደሚካኤል ሰራይር ሳዋ ንሮዚና ብርሃነ ዓራግን ንብርኽቲ ፍስሃየ ጋላነፍሕን ኣኸቲላ ቀዳመይቲ ኮይና ተዓዊታ። ሃድን ኣድያም ዳዊት ንዓባይ ጉጅለ ይቕጽል። ዓባይ ጉጅለ ኣድያም ከይርከበተን ኣብ ካልኣይቲ ናይ ቅጽበታዊ ውድድር በጺሐን። ቅሳነት ወልደሚካኤል ደጊማ ንሮዚና ብርሃነን ዮርዳኖስ ርእሶምን ኣኸቲላ ቀዳመይቲ ኮይና ተዓዊታ። ኣብ መወዳእታ ብሉጽ ምንቅስቓስ ከተንጸባርቕ ዝተራእየት ቅሳነት ወልደሚካኤል ሰራይር ሳዋ ኣብ ሰዓት 31.6 ኪሎ ሜተር እናረገጸት ንውድድራ ብ2 ሰዓትን 51 ደቂቕን 18 ካልኢትን ብምዝዛም ቀዳመይቲ ኮይና ተዓዊታ። ዮርዳኖስ ርእሶምን ራሄል ዘርእሰናይን ክልቲኤን ካብ ደንደን ድማ ካብ ቅሳነት ወልደሚካኤል ግዜ ከይከሰራ ካልኣይትን ሳልሰይትን ኮይነን ተዓዊተን። ሮዚና ብርሃነ ዓራግ፣ ሞናሊዛ ኣርኣያ ደቡብ፣ ብርኽቲ ፍስሃየ ጋላ ነፍሒ፣ ሱዛና ፍስሃየ ደቡብ፣ በቲኤል ክፍለ ዓራግ፣ ኤልዳና በረኸት ደንደን፣ በቲኤል እስቲፋኖስ ጋላ ነፍሒ ድማ ካብ ራብዓይ ክሳብ 10ይ ብምእታው ውድድረን ዛዚመን። ብደገፍቲ ልዑል ሞራል እናተገብረላ ምስ ቃንዛ ብሉጽ ጸወታ ዘርኣየት ኣድያም ዳዊት ብ1 ደቂቕን 55 ካልኢትን ድሒራ መበል 18 ተርታ ሒዛ ውድድራ ዛዚማ። በዚ መሰረት ብውህሉል ግዜ ቅሳነት ወልደሚካኤል ካብ ጋንታ ሰራይር ሳዋ ብ2 ሰዓትን 51 ደቂቕን 2 ካልኢትን ንዙር ዞባ ማእከል ክትመርሖ ጀሚራ። ዮርዳኖስ ርእሶም ደንደን ብ7 ካልኢታት ድሒራ ትስዕባ። ሮዚና ብርሃነ ዓራግ ብ8 ካልኢት ድሒራ ሳልሳይ ተርታ ሒዛ ኣላ። ብነጥቢ ቅሳነት ወልደሚካኤል ብ17 ነጥቢ ቀዳመይቲ ኮይና ትመርሕ ኣላ። ሮዚና ብርሃነ ዓራግ ብ11 ነጥቢ ትስዕባ። ዮርዳኖስ ርእሶም ደንደን ብ10 ነጥቢ ሳልሳይ ተርታ ተሰሪዓ። ብጋንታ ደንደን ብ8 ሰዓትን 33 ደቂቕን 54 ካልኢትን ቀዳመይቲ ኮይና ትመርሕ ኣላ። ክለባት ሰራይር ሳዋ፣ ዓራግን ደቡብን ድማ ብመዓልቲ ተበሊጸን ካብ ካልኣይ ክሳብ ራብዓይ ተርታ ሒዘን። ዓበይቲ ተቐዳደምቲ ደቂ ተባዕትዮ 120 ኪሎ ሜተር ዝርሕቀት ውድድር እዮም ኣካይዶም። 126 ዝኣኽሉ ተቐዳደምቲ ድማ ቅድሚ ምጅማር እቲ ውድድር ህላውነቶም ኣረጋጊጾም። ኣብዚ ውድድር ዓባይ ጉጅለ እዚ ዝበሃል መጥቃዕቲ ተቐዳደምቲ ከይተኣነገደት እያ ኣብ 39.9 ኪሎ ሜተር ኣብ ዝነበረት ቀዳመይቲ ናይ ነጥቢ ውድድር በጺሓ። ሓድሽ ኣባል ጋንታ ኣስቤኮ ኑር ኣሕመድ ዓብደል ወሃብ ንሚልክያስ ማእከለ ኣስቤኮን መዋእል ግርማይ ደንደን ኣኸቲሉ ሰለስተ ነጥቢ ወሲዱ። ዓባይ ጉጅለ ብሓባር ኣብ መበል 79.8 ኪሎ ሜተር ዝነበረት ካልኣይቲ ናይ ነጥቢ ቅጽበታዊ ውድድር በጺሖም። ኣሰር ዓቢ ሓዉ ፕሮፌሽናል ተቐዳዳማይ ኣባል ቤልጂማዊት ክለብ ኢንተርማርሽ ዋንቲ ሰርከስ ሒዙ ዝርከብ መዋእል ግርማይ ድማ ንዳይኖም ፍጹም ኣስቤኮን ኣኽሊሉ ኣተሽም ደንደንን ኣኸቲሉ ቀዳማይ ኮይኑ ብምእታው ሰለስተ ነጥቢ ወሲዱ። ዓባይ ጉጅለ ኣብ መወዳእታ ብሓንሳብ ኣብ ዘካየደቶ ቅጽበታዊ ውድድር ኣብ መጻኢ ሓደ ካብ ዝበለጹ ናሽኳ ተቐዳደምቲ ናይ ምዃን ልዑል ተስፋ ዘለዎ ሚልክያስ ማእከለ ጋንታ ኣስቤኮ ኣብ ሰዓት 36.7 ኪሎ ሜተር እናተሓንበበ ንውድድሩ ብ3 ሰዓትን 15 ደቂቕን 17 ካልኢትን ብምዝዛም ዕዉት ቀዳማይ መድረኽ ዙር ዞባ ማእከል ኮይኑ። ወዲ ጋንቱ ዳይኖም ፍጹምን ኣባል ጋንታ ሰምበል ኣኽሊሉ ገብረሂወት ወዲ ዓላን ድማ ካብ ዕዉት ግዜ ከይከሰሩ ካልኣይን ሳልሳይን ኮይኖም ተዓዊቶም። ዮናታን ኪዳነ ኣስቤኮ፣ ሄብሮን ብርሃነ ሰምበል፣ ኑር ኣሕመድ ዓብደል ወሃብ ኣስቤኮ፣ መዋእል ግርማይ ደንደን፣ ሳሙኤል ገብሪ ደንደን፣ ሜሮን ግርማይ ሰምበል፣ ኤቨን የማነ ኤሪተል ድማ ካብ ራብዓይ ክሳብ 10ይ ብምእታው ሕንጻጽ ረጊጾም። በዚ መሰረት ሚልክያስ ማእከለ ጋንታ ኣስቤኮ ብ3 ሰዓትን 15 ደቂቕን 5 ካልኢትን ንዙር ዞባ ማእከል ብመሪሕነቱ ክቕልሶ ጀሚሩ። ዳንኤል ፍጹም ኣስቤኮ ብክልተ ካልኢታት ድሒሩ ይስዕቦ። ኣኽሊሉ ገብረሂወት ሰምበል ብሽዱሽተ ካልኢታት ድሒሩ ሳልሳይ ተርታ ሒዙ ኣሎ። ብነጥቢ ሚልክያስ ማእከለ ብ13 ነጥቢ ቀዳማይ ኮይኑ ይመርሕ ኣሎ። ዳንኤል ፍጹም ብ11 ነጥቢ ይስዕቦ። መዋእል ግርማይ ደንደን ብሸሞንተ ነጥቢ ሳልሳይ ተርታ ተሰሪዑ ኣሎ። ብጋንታ ኣስቤኮ ብ9 ሰዓትን 45 ደቂቕን 51 ካልኢትን ቀዳመይቲ ኮይና ትመርሕ ኣላ። ክለባት ሰምበል፣ ደንደንን ኤሪቴልን ብተመሳሳሊ ሰዓት ብመዓልቲ ተበላሊጸን ካብ ካልኣይ ክሳብ ራብዓይ ዘሎ ተርታ ሒዘን ናብ ካልኣይ መድረኽ ኣቕኒዐን ኣለዋ። ዙር ዞባ ማእከል ሶኒ 13 ጥቅምቲ ጁኒየር ደቂ ተባዕትዮን ዓበይቲ ደቂ ኣንስትዮን ኣብ መስመር ኣስመራ ሃብረንቃቓ ኣስመራ ብዘካይድዎ ናይ በረኻ ውድድር ክቕጽል እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀ፣ ፍሉይ ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም።